ሰላም ክቡራት ተኸታተልቲ፣ ንሎሚ 3 ሕዳር ኣብ ዝተዳለወ ዜናታት፣ ብጉዳይ ትግራይ ክግበር ኣብ ዝጸንሐ ዘተ ሰላም ስምምዕ ድሕሪ ምፍራሙ፣ ብኣሜሪካ፣ ሕብረት ኤውሮጳ፣ ከምኡ ድማ ብቀዳማይ ሚኒስትር ኣብይ ኣሕመድ ዝተዋህበ ዝተፈላለየ መግለጺታትን እቲ ዝተፈረመ ስምምዕ ዝምልከት ዘሎ ጽሙቕ ሓበሬታን፣ ወተሃደራውያን መራሕቲ ሩስያ ብዛዕባ ኒውክለራዊ ኣጽዋር ምዝራቦም ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ናታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ዝሓለፈ 25 ጥቅምቲ 2022 ክሳብ ትማሊ ዕለት 2 ሕዳር 2022 ብመንጎኛት ሕብረት ኣፍሪቃ ኣብ መንጎ ፈደራላዊ መንግስቲ ኢትዮጵያን ትግራይን ኣብ ርእሰ ከተማ ፕሪቶርያ ደቡብ ኣፍሪቃ ክካየድ ዝጸንሐ ዘተ ሰላም ትማሊ ረቡዕ ምቁራጽ ተጻብኦታትን ምፍታሕ ብረትን ዝብሉ ዝርከብዎም ዝተፈላለየ ስምምዓት ዝሓዘ ነጥብታት ብምኽታም እዩ ተዛዚሙ። ብድሕሪ እዚ ቀዳማይ ሚኒስትር ኣብይ ኣሕመድ እቲ ውዕል ተግባራዊ ክኸውን ከም ዝሰርሕ ክገልጽ እንከሎ፣ ኣብቲ ዝተኻየደ ዘተ ኢትዮጵያ ዘቕረበቶ እማመታት 100 ሚእታዊት ተቐባልነት ረኺቡ ክብል እውን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ከተማ ኣርባ ሞጃንግ ኣብ ዘስምዖ መደረ ገሊጹ ኣሎ። ንሱ ኣብ ዘረብኡ ወሲኹ፣ ጅግንነት ምዕዋት ጥራይ ኣይኮነን፣ ጅግንነት ማለት ድሕሪ ዓወት እውን ይቕሬታ ምግባር እዩ ብምባል መንግስቱ ዕድል ሰላም ክቕበል ምዃኑ ክገልጽ እንከሎ፣ ብምሉእ ልብና ይቕረ ክንብልን ሓድነትን ሰላምን ኢትዮጵያ ክንመልስ ኢና ንደሊ። ንዜጋታትና ድማ ትግራይን ህዝቢ ትግራይን ብምሉእ ልቦም ዳግመ ንምህናጽን ናብቲ ናይ ቀደም ስምዒት ሃገር ንምምላስን ብሓባር ደው ክብሉ ብትሕትና ንሓትት ኣለና። ዘለና ተኻፊልና ነቲ ኣብ ትግራይ ዝተጎድአ ህዝብና ክንሕግዝ ምስ እንኽእል እዩ ጅግንነትና ዝረጋገጽ። ንመላእ ህዝቢ ትግራይ ከመሓላልፎ ዝደሊ መልእኽቲ ድማ ዘየድሊ ኲናት፣ ዘየድሊ ጉድኣት፣ ዘየድሊ ንኢትዮጵያ የሕሊፍካ ምሃብ ከብቅዕ ኣለዎ ድሕሪ ምባል፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ስምምዕ ፕሪቶርያ ልኡላውነትን ግዝኣታዊ ሓድነትን ኢትዮጵያ ክሕሎ፣ ከምኡ ድማ ኣብ ሓንቲ ሃገር ካብ ሓደ ሰራዊት ንላዕሊ ክህሉ ከም ዘይክእል ኣብ ስምምዕ ከም ዝተበጽሐ ብምዝኽኻር፣ ኣብ ትግራይ ሕጋዊ ምርጫ ንምክያድ ኣብ ስምምዕ ተበጺሑ ከም ዘሎ ገሊጹ። ብጀካ እዚ ኣብይ ኣሕመድ እቶም ናይ ይግባኣኒ ሕቶታት ዘለዓዕሉን ዘካትዑን ከባቢታት ብመሰረት ሕገ መንግስቲ እታ ሃገር ብሰላማዊ መንገዲ መልሲ ክወሃበሎም ከም ዝኽእል ብክልቲኦም ወገናት ኣብ ስምምዕ ከም ዝተበጽሐ ገሊጹ። ወሃቢ ቃል መንግስቲ ኢትዮጵያ ሚኒስትር ለገሰ ቱሉ ድማ እዚ ውዕል ሰላም ንህዝቢ ትግራይ መሰረታዊ ጸገማቱ ዝፈትሕ እዩ ክብል ገሊጽዎ። ለገሰ ቱሉ ኣብ ናይ ውልቁ ናይ ማሕበራዊ ሜድያ ሕሳብ ኣብ ዝለጠፎ ጽሑፍ፣ እቲ ውዕል ሰላም ሕገ መንግስታዊ ስርዓትን ሃገራዊ ረብሓን ብዘኽብር መልክዕ ተዛዚሙ ኣሎ ኢሉ። ንሱ ኣስዒቡ፣ እቲ ዓወት ናይ መላእ ህዝቢ ኢትዮጵያ ዓወት እዩ፣ እታ ዝሰዓረት ከኣ ኢትዮጵያ እያ ክብል ጽሒፉ ኣሎ። ነዚ ኣብ መንጎ ትግራይን ፈደራል መንግስትን ዝተኸተመ ስምምዕ ብዝምልከት ድማ፣ ላዕለዋይ በዓል ስልጣን ሕብረት ኤውሮጳ ጆሴፍ ቦሬል፣ እቲ ኣብ መንጎ ፈደራል መንግስትን ትግራይን ኣብ ደቡብ ኣፍሪቃ ዝተበጽሐ ስምምዕ ሰላም፣ ሕብረት ኤውሮጳ ብሓጎስ ከም ዝተቐበሎ ገሊጹ። እቲ ሓላፊ ንክልቲኦም እቶም ኣብ ስምምዕ ዝበጽሑ ተጻረርቲ ወገናት እንኳዕ ሓጎሰኩም ድሕሪ ምባል፣ ነቲ ውዕል ሰላም ዝፈጸመ ሕብረት ኣፍሪቃን ተዓዘብትን፣ ከምኡ ከኣ ነቲ ዘተ ዘአንገደት ደቡብ ኣፍሪቃ ዘለዎ ናእዳ ገሊጹ። እቶም ተዛተይቲ ኣካላት ምቁራጽ ተጻብኦታትን ዳግመ ምምላስ መሰረታዊ ህዝባውያን ኣገልግሎታትን ምስምምዖም ሓጎሱ ዝገለጸ ሕብረት ኤውሮጳ፣ እቲ ሕብረት ኣብ ጎኒ ስድራቶም ኣብ ዝሓለፈ 2 ዓመታት ዝተቐትሉን ግዳያት ዝኾኑን ከም ዘሎ ገሊጹ። ግዳያት ቅኑዕ ፍትሒ ከም ዝረኽቡ ምግባር ቀንዲ እምነ ኩርናዕ ንቐጻልነት ሰላምን ዕርቅን ከም ዝኾነ እውን እቲ ሕብረት ኣብ መግለጺኡ ጽሒፉ ኣሎ። ነዚ ዝተፈረመ ውዕል ሰላም ብዝምልከት ድማ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዘመሓላለፎ መልእኽቲ፣ ነቲ ኣብ መንጎ መንግስቲ ኢትዮጵያን ትግራይን ዝተኸተመ ስምምዕ ምቁራጽ ተጻብኦታት ከም ዝቕበልዎ ገሊጹ ኣሎ። ንሱ ብተወሳኺ፣ ሕብረት ኣፍሪቃ ንክልቲኦም ወገናት ናብዚ ንኽበጽሑ ንዘካየዶ ጻዕሪ ይምጉስ ክብል እንከሎ፣ መንግስቲ ፈደራልን ህወሓትን እቲ ን2 ዓመት ክካየድ ዝጸንሐ ኲናት ደው ንኽብል እቲ ዝተበጽሐ ስምምዕ ቀጻልነት ንኽህልዎ ዝርርብ ክቕጽሉ፣ ገደብ ኣልቦ ሰብኣዊ ረድኤት ክኣቱ፣ ከምኡ እውን ሰላማውያን ሰባት እኹል ውሕስነት ናይ ሓለዋ ክግበረሎም ኣብ ስምምዕ ምብጽሖም መንግስቲ ኣሜሪካ ኣድናቖቱ ገሊጹ ኣሎ ኢሉ። ብሊንከን ኩሎም እቶም ሸምገልቲ እዞም ን2 ዓመታት ኣብ ኲናት ተጸሚዶም ዝጸንሑ መንግስቲ ፈደራልን ህወሓትን ናይ ሰላም ስምምዕ ንኽፍርሙ ዝገበርዎ ጻዕርን ደቡብ ኣፍሪቃ እቲ ዘተ ንምትእንጋድ ዝወሰደቶ ተበግሶን ዘለዎ ናእዳ ገሊጹ። መንግስቲ ኣሜሪካ ኣብ ዘውጽኦ መግለጺ፣ እቲ ብሕብረት ኣፍሪቃ፣ ብሕቡራት ሃገራት፣ ብኢጋድን ካልኦትን ኣብ ስምምዕ ዝተበጽሓሉ ውዕል ሰላም ተግባራዊ ንክኸውን ሕቡራት መንግስታት ኣሜሪካ እኹል ደገፍ ክትገብር ምዃና ተገሊጹ። መግለጺ ኣሜሪካ ኣስዒቡ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንጻዕሪ ሕብረት ኣፍሪቃ ምምስጋኑ ብምድናቕ፣ ቀዳማይ ሚኒስትር ኣብይ ኣሕመድ በቲ ኲናት ዝዓነወ ዳግማይ ኣብ ምህናጽን ኣብ ምልማዕን ንዝወስዶ ተበግሶ ኣሜሪካ ከም እትድግፎ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ጽሒፉ ኣሎ። ሓደ ካብ ሸምገልቲ ናይዚ ስምምዕ ዝኾኑ ፕሬዚደንት ኬንያ ነበር ኡሁሩ ኬንያታ ድሕሪ ምኽታም እቲ ስምምዕ ንጋዜጠኛታት ኣብ ዝሃቦ መግለጺ፣ ኣብቲ ኣብ ኢትዮጵያ ዝካየድ ዘሎ ኲናት ጥይትን ጎንፅን ፍታሕ ኣይኮነን ኢሉ። ንሱ ወሲኹ እቲ ነባሪ ፍታሕ ከምጽእ ዝኽእል ፖለቲካዊ ዘተ እዩ ብምባል ንሶም ከም ሸምገልቲ ንዕኡ ክሰርሑ ከም ዝጸንሑ እዩ ሓቢሩ። ንሱ ኣስዒቡ ሰባት ኮፍ ኢሎም ምስ ተዘራረቡ እዩ ፍልልዮም ፈሊጦም ክሰማምዖም ክፈትሕዎን ዝኽእሉ። እዚ እዩ ኸኣ ንኢትዮጵያ ብዓብዩ ኸኣ ንኣፍሪቃ ብሓድነት ከንብራ ዝኽእል ክብል መግለጺ ኣውፂኡ ኣሎ። ትማሊ እቲ ኣብ መንጎ ትግራይን ፌደራልን ዝተፈረመ ካብ 15 ዓንቀጻት ዝተጸምቆ ስምምዕ እቲ ቀንዲ ሸሞንተ ነጥብታት እዚ ዝስዕብ እዩ። ሓደ፣ ብመሰረት ዓንቀጽ 3 ናይቲ ስምምዕ ንነባሪ ሰላምን ናይ ሓዋር ምቁራጽ ተጻብኦን ወከልቲ መንግስቲ ፌደራላዊ ዴሞክራሲያዊት ሪፓብሊክ ኢትዮጵያን ህወሓትን ድሕሪ ናይ 10 መዓልታት ጽዑቕ ዝርርብ ስምምዕ ሰላም ከም እተበጽሐ ንህዝቢ ኢትዮጵያን መላእ ዓለምን ከፍልጡ ተሰማሚዖም ኣለዉ። ክልተ፣ እቲ ኣብ ሰሜን ኢትዮጵያ ን2 ዓመታት ዝበጽሐ ግጭት ንኸብቅዕን ድምፂ ብረትን ንኸቋርጽን ተሰማሚዕና ኣለና። ሰለስተ፣ ነዚ ኣብ ህይወት ሰባትን መነባብሮን ከቢድ ዕንወት ዘኸተለ ናይ ግጭት ምዕራፍ ምእንቲ ረብሓን ሰላምን ውህደትን መላእ ህዝቢ ኢትዮጵያ ዕሽሽ ብምባል ንቕድሚት ምጥማት ኣገዳሲ እዩ። ኣርባዕተ፣ ልኡላውነት ግዝኣታዊ ሓድነትን ኢትዮጵያ ሕገ መንግስቲ ፌደራላዊ ዴሞክራሲያዊት ሪፓብሊክ ኢትዮጵያ ንምሕላው ቃል ከም እንኣቱ ደጊምና ምርግጋጽ ኣዝዩ ኣገዳሲ እዩ። በዚ ኸኣ ኢትዮጵያ ሓደ ሃገራዊ ሓይሊ ምክልኻል ጥራይ ኣለዋ። ኣብ ባይታ ንዘሎ ኩነታት ጸጥታ ኣብ ግምት ብምእታው ድማ ኣብ ዝርዝር ፕሮግራም ምፍታሕ ዕጥቂ፣ ምጥያስን ዳግመ ምውህሃድን ዕጡቓት ሓይልታት ህወሓት እውን ተሰማሚዕና ኣለና። መንግስቲ ኢትዮጵያ ነቶም ሓገዝ ዘድልዮም ወገናት ረድኤት ንኽበጽሖም ምስ ትካላት ረድኤት ዝገብሮ ምትሕብባር ብምሕያል ከሳልጥ ተሰማሚዕና ኣለና። ሽዱሽተ፣ ኣብ ክልል ትግራይ ሕገ መንግስታዊ ስርዓት ንምምላስ ፖለቲካዊ ፍልልያት ዘህድእ ቅጥዒ፣ ከምኡ ድማ ተሓታትነት፣ ሕውየት፣ ሓቅን ዕርቅን ዘረጋግጽ ናይ መሰጋገሪ ናይ ፍትሒ ፖሊሲ ቅጥዒ ንምትግባር ተሰማሚዕና ኣለና። ሸውዓተ፣ ኩሉ ዓይነት ግጭትን ተጻባኢ ፕሮፓጋንዳን ብዘይ ወዓል ሕደር ደው ክነብል ተሰማሚዕና ኣለና። ንቕልጡፍ ትግባረ ስምምዕ ዝሕግዝ መግለጺታት ጥራይ ክንህብ ኢና። ኣብ ውሽጥን ወጻኢን ዝርከቡ ኢትዮጵያውያን ንስምምዕ ክድግፉ፣ ከፋፋልን ናይ ጽልኢ ዘረባን ከቋርጹን ዓቕሞም ንቆጠባዊ ዳግመ ሕውየትን ዳግመ ህንጸትን ማሕበራዊ ምትእስሳርን ንኸውዕሉ ንጽውዕ። ሻምነይቲ ናይ ጽማቕ መወዳእታ ድማ መንግስቲ ኢትዮጵያ ህዝባዊ ኣገልግሎት ዳግም ንምምላስን በቲ ግጭት ንዝተሃስዩ ከባቢታት ትሕተ ቅርጺ ዳግም ንምህናጽን ጻዕርታቱ ክቕጽል እዩ። ተምሃሮ ናብ ትምህርቲ፣ ሓረስቶትን ጓሶትን ናብ ዋኒኖም፣ ሰራሕተኛታት መንግስቲ ናብ ኣብያተ ጽሕፈቶም ክኸዱ ይግባእ። እቲ ስምምዕ ብዘይ ጸገም ንኽትግበር ምትሕብባር ናይ ህዝቢ የድልዮ። እዚ ኣብ ታሪኽ እቲ ሃገር ሓድሽን ትስፉውን ምዕራፍ እዩ ዝብል እዩ። ከም ዝፍለጥ ኣብ ናይ ቅድምን ዘመናውን ታሪኽ ኢትዮጵያ ኣብ መንጎ ክልተ ተዋጋእቲ ሓይልታት ብዘተ መዕለቢ ዝረኸበ ንልዕሊ 2 ዓመታት ዝቐጸለ ግጭት ዳርጋ ዘየለ ኮይኑ፣ እዚ ውዕል ሰላም ተግባራዊ ኮይኑ ሙሉእ ሰላም ምስ ዝመጽእ ድማ ኣብ ታሪኽ እቲ ሃገር ታሪኻዊ ስምምዕ ኮይኑ ክምዝገብ ምዃኑ ተገሊጹ ኣሎ። ላዕለዎት ወተሃደራውያን መራሕቲ ሩስያ ኣብ ዓውደ ውግእ ዩክሬን ብኸመይን መዓስን ኒኩለራዊ ኣጽዋር ክጥቀሙ ከም ዝኽእሉ ኣብ ዝሓለፈ ወርሒ ከም ዝተዘራረቡ ክልተ ሰበ ስልጣን ኣሜሪካ ንማዕከን ዜና CBS ኒውስ ገሊጾም። እንተኾነ ፕሬዚደንት ሩስያ ቭላድሚር ፑቲን ኣብቲ ዝርርብ ኣይተሳተፈን ክብሉ እቶም ነዚ መግለጺ ዝሃቡ ሰበ ስልጣን ሓቢሮም። መንግስቲ ኣሜሪካ ኣብ ዝሓለፉ ሒደት ኣዋርሕ ብዛዕባ ምጥቃም ኒኩለራዊ ኣጽዋር ሩስያ ዘለዎ ከቢድ ስክፍታ ከም ዝዓበየ ይገልጽ። ግን ድማ እቲ ሃገር ንኸምዚ ዝበለ ኣጽዋር ንምጥቃም ትዳሎ ከም ዘላ ዝሕብር ምልክት ከም ዘየርኣየት ኣሜሪካ ወሲኻ ክትሕብር ጸኒሓ እያ። እዚ ኸኣ ምስቲ ኣቐዲሙ ሞስኮ ኒኩለራዊ ኣጽዋራታ ከተንቀሳቕስ ከም ዘይጸንሐት ዝገልጽ ገምጋማት ምዕራባውያን ትካላት ስለያ ዝሰማማዕ እዩ። ወሃቢ ቃል ሩስያ ዲሚትሪ ፔስኮቭ ምዕራባውያን ሃገራት ኮነ ኢለን እቲ ኣርእስቲ የጓሃራ ኣለዋ ክብል ከሲሱ ኣሎ። ፕሬዚደንት ፑቲን ኣብ መወዳእታ ወርሒ መስከረም ንሩስያን ነቲ ዝጎበጦ መሬታት ዩክሬንን ንምክልኻል ኣብ ኢዶም ዘሎ ኩሉ መንገድታት ከም ዝጥቀሙ ብምዝራብ ንኒኩለሳውን ጸረ ምዕራባውያንን ዘረባታቱ ኣጓሃሂሩ ነይሩ እዩ። ሩስያ ኣብ ጉዳይ ምጥቃም ኒኩለራዊ ኣጽዋር ከም ዝተዘራረበት ዝገልጽ ጸብጻባት ማዕከናት ዜና ኣሜሪካ ብዝምልከት መብርሂ ዝሃበ ወሃቢ ቃል ሃገራዊ ድሕነት ዋይት ሃውስ ጆን ኪርቢ ኣዋርሕ እናተቖጽሩ ምስ ከዱ ብዛዕባ እቲ ክህሉ ዝኽእል ኩነታት ዘለና ስክፍታ እናዓበየ መጺኡ ኢሉ። ሩስያ ኣብ ዓውደ ውግእ ዘለዋ ዕድላት እናተሓተ ኣብ ዝኸደሉ ዘሎ እዋን እቲ ኒኩለራዊ ስግኣታታ እናወሰኸ ይኸይድ ከም ዘሎ ይግለጽ። መንግስቲ ሩስያ ዩክሬን ብሬድዮ ኣክቲቭ ዝተኣሰረ ረሳሕ ቦምብ ከም ዘዳለወት ዝኸስስ ኮይኑ፣ ዩክሬንን ምዕራባውያንን ግና ሩስያ ከምዚ ዓይነት መሳርሒ ኣብ ረብሓ እንተውዒላቶ ንኪየቭ ተሓታቲ ክትገብር ኣቐዲማ ኩነታት ንምምቻእ ትፍትን ከም ዘላ ገሊጾም። ሚኒስተር ምክልኻል ሩስያ ሰርገይ ሾይጉ ብዛዕባ እቲ ውዲት ዩክሬን ዝተባህለ ንምዝራብ ምስ ኣብ ኣሜሪካ፣ ቱርክን ፈረንሳን ዝርከቡ መዛንኡ ከም ዝተዘራረበ ይግለጽ። ይኹን እምበር ሚኒስትሪ ምክልኻል ሩስያ ንዝረኸቦ ውጽኢት ንምግላጽ ስእልታት ምስ ኣዳለወ፣ መንግስቲ ስሎቬንያ ብወገኑ እቶም ምስልታት ካብ ኣጀንሲ ምሕደራ ራድዮ ኣክቲቭ ከም ዝተወስዱ ኣቃሊዑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።